መደብ መንእሰያት። እዚ መደብ እዚ ብሃገራዊ ማሕበር መንእሰያትን ተምሃሮን ኤርትራ ይዳሎ። መደብ መንእሰያት። ኩሎም ሕብረተሰባት ካብ ካልእ ተፈልዮም ዝልለዩሎም ነናቶም ክብርታት ኣለዎም። ምንጪ ቀጻልነቶም ከነ ዋሕስ ህላዌኦም ብቐንዱ በዚ እዩ ዝቐውም። ኤርትራውያን ኣብ መስርሕ ዝኹስኮስናዮም ናትና እንብሎም ሓያሎ ክብርታት እንውንን ህዝቢ ኢና። ክነለልዮም ብደቂቕ ፈቲሽና እናዓቀብና ከነቐጽሎም ናይ ወትሩ ዕዮ ገዛና እዩ። ንሎሚ ኣብዚ ንኡስ መደብ ብዛዕባ ማሕበራዊ ክብርታትና ሓደ ሓደ ነጥብታት ከነልዕል መሪጽና ኣሎና። ምንጭና መምሃሪ ጽሑፍ ኣሃዱ ሲቪክስ ሃማመተኤ እዩ። ዝኸበርኩም ተኸታተልቲ ምስ ሰዓብቲ መደብና፣ በዚ ንእሽቶ ከም መዘኻኸሪ ዘልዓልናዮ ሓሳብ ኣቢልና ናብ ናይ ሎሚ ትሕዝቶታት መደብ መንእሰያት ከነምርሓኩም። እንግዶት ካባና፣ ምክትታል ካባኹም ክኸውን ምስናይ ምዉቕ ሰላምታና ናይ ወትሩ። እዚ ንዝተፈላለዩ ንጥፈታትን ዝምድናታትን ናይ ሓደ ሕብረተሰብ ኣብ መዓልታዊ ህይወት ዘጠቓልል ክፋል ህይወት ኮይኑ፣ ኣብ ስራሕ፣ ሓጎስ፣ ሓዘንን ካልኦት ማሕበራውያን ኣጋጣሚታት ዝረአ ናይ ምትሕግጋዝ፣ ምጽውዋርን ምትሕልላይን ባህሊ እዩ። ህዝብና ካብ ጥንቲ ጥቅምቲ ኣብ ከምዚኦም ዝኣመሰሉ ማሕበራውያን ኣጋጣሚታት ልዑል ናይ ምትሕግጋዝን ምድግጋፍን ባህሊ ኣጽኒሑ እዩ። ንኣብነት፣ ንመርዓ ከም ሓንቲ ማሕበራዊት ኣጋጣሚ እንተርኢናያ፣ ኣብ ሃገርና መርዓ ኣብ መንጎ እቶም ክልተ ሰብ ጉዳይ ዝፍጸም ናይ መብስዎ ዝምድና ጥራይ ዘይኮነስ፣ ኣብ መንጎ ቤተሰብ፣ ኣዕሩኽን ዓድታትን ዝግበር ናይ ምትሕግጋዝን ምትሕውዋስን ህሞት እዩ። ብተመሳሳሊ መንገዲ፣ ናይ ሓዘን ኩነት እንተተዓዚብና እውን፣ ዘጋጠመ ሓዘን፣ ሓዘን ውልቀ ሰብ ዘይኮነስ፣ ናይ ብምልኦም ቤተሰብ፣ ኣዕሩኽን ዓድን ከም ምዃኑ መጠን፣ ኩሎም ይተሓጋገዙን ይጸናንዑን። ህዝብና ልዑል ናይ ስራሕ ፍቕርን ኣብ ስራሕ ናይ ምትሕግጋዝን ባህሊ ኣለዎ። ንኣብነት፣ ናይ ሓደ ዝደኸመ ወይ ዝሓመመ ሰብ ግራት ብወፈራ ምሕራስ፣ ገዛ ብወፈራ ምስራሕ፣ ንዓበይቲ ምሕጋዝ ወዘተ ዝኣመሰሉ ክቡር ባህላዊ ትሕዝቶታት ካብ ወለዶ ናብ ወለዶ እናተሰጋገረ ሎሚ ኣብ ዘመናዊ መንእሰያትና ይረአ ኣሎ። መዛግብቲ ሓርነታዊ ቃልስና ከም ዝሕብርዎ፣ ኣብ ቃልሲ ማእቶት ከም መግቢ ንሰውነትና መዓልታዊ ዘድልዮ ኣገዳስን መሰረታውን ነገር ከም ዝኾነ ተኣሚንሉ፣ ኣብ ደም ሰራውር ነፍሲ ወከፍ ተጋዳላይ ሰሪጹ ከም ዝነበረ ይንገር። ቃልስና ሓበራዊ ማእቶት ኣድማዕን ውጽኢት ከም ዝህብ ብግብሪ ዘመስከረ፣ ኣብ ስራሕ ተወፋይነት፣ ሓድነት፣ ምጽውዋር፣ ብጻይነት፣ ፍቕሪ ዘስረጸ ዓብዪ ባህላዊ ቃልሲ ከም ዝነበረ ይግለጽ። ኣብ ማሕበራዊ ህይወትና ብዙሓት ኣወንታውያን ባህላዊ ትሕዝቶታትን ክብርታትን እኳ እንተለዉና፣ ብኣንጻሩ ገለ ጎዳእትን ድሑራትን ዝኾኑ ልምድታት እውን ኣይሰኣኑን እዮም። ንኣብነት፣ ንሕብረተሰባት ኣብ ማሕበራዊ ቀጸላታት ወይ ደርብታት ዝመቓቕል መስፍናዊ ኣረኣእያ፣ መኻን ዝኾነ ናይ ለውጢ ባይታ ዝነጽግ ዓቃባዊ ኣመለኻኽታ፣ ንደቂ ኣንስትዮ ትሑት ግምት ዝህብን ዝጭቁንን ድሑር ልምድታት ወዘተ ይረኣዩ እዮም። እዚ ኣብ ሃገርና ዝረአ ጎታቲ ልምድታት ኣብ ሓርነታዊ ቃልስና ተማሒቑ ናብ ማዕርነትን ፍትሕን ዝመለለዩ ሃገራዊ ባህሊ ማዕቢሉ እኳ እንተበልና፣ ጽልውኡ ምሉእ ብምሉእ ኣጥፊኡ ኢልና ክንዛረብ ግን ኣይንደፍርን። ህዝብና ኣብ ኣፈታትሓ ግርጭት ዝኽተሎ ለባምን ገናሕን ዝኾነ ኣገባባት፣ ንዘበናት ካብ መንግስታዊ ትካላትን ሓገዛት ከይሓተተ፣ ጸገማቱ ባዕሉ ፍታሓት ክረኽበሉ ኣኽኢልዎ እዩ። ዓበይቲ ቤት ፍርድታት ኣዕጋቢ ፍታሕ ክረኽብሉ ዘይከኣሉ ግርጭታት ድማ፣ በዞም ያታውያንን ባህላውያንን ሕግታትን ክብርታትን ክፍትሑ ይረኣዩ እዮም። ማሕበራዊ ዝምድናታት ኣወንታውያን ነበርትን ከም ዝኾኑ ኣብ ምግባር፣ ንዝፍጠሩ ጸገማት ድማ ብቐሊሉ ኣብ ምጽጋን ዓቢ ተራ ዘለዎ ባህላዊ ክብርታት ስለ ንውንን፣ ግርጭታት ኣብ ምፍታሕ ዝኾነ ይኹን ጸገም የብሉን። ኤርትራ ሓንቲ ካብተን ዝወሓደ ገበናት ዝረኣየለን ሃገራት እያ። ከም ስርቂ፣ ሓሶት፣ ቅትለት፣ ጥልመት፣ ምትላል ወዘተ ኣዝዮም ብውሑድ ቁጽርን ሳሕቲ ዘጋጥሙ ተርእዮታት እዮም። ምስ ካልኦት ሃገራትን ህዝብታትን ብምንጽጻር፣ እቲ ቁጽሪ ትሕቲ ዚሮ ዝምዝገብ እኳ እንተኾነ፣ ዝኾነ መግትኢታት ምስ ዘይግበረሎም፣ ምስ ግዜን ውድዓዊ ኩነታት ዓለምን ፈጺሞም ኣይከሰክፉናን እዮም ኢልካ ክድምደም ግን ኣይከኣልን። ከይሳዕረሩ እንከሎ ምቑጻዮም ከኣ ሓደን ኣማራጺ ዘይብሉ መንገዲ እዩ። ብሓፈሽኡ፣ ነቲ ኣወንታዊ ዝኾነ ማሕበራዊ ባህላዊ ክብርታትና ብምዕቃብ ከነደንፍዖን ናብ ሰዓቢ ወለዶ ከነሰጋግሮን ከለና፣ ነቶም ድሑራትን ምስ ከባብን ግዜን ዘይጓዓዙ ጎተቲ ልምድታት ድማ ከነወግዶም ይግብኣና። እቲ ኣሰር ዝስዕብ መንእሰይ ወለዶ ኸኣ፣ ነቲ ካብ ወለዱ ዝወረሶ ባህላዊ ውርሻታት መንነቱን ኣዕኑድ ህላዊኡን ምዃኖም ብምግንዛብ ከማዕብሎምን ምስ ዘመናዊት ዓለም ከወሃህዶምን ኣለዎ። ኣብዚ መስርሕ እዚ፣ ኤርትራዊ መንእሰይ ምስ ኩሉ እቲ ብደገ ዝመጽእ ውልቃውነት ዝዓብለሎ ርእሰማላዊ ባህላዊ ዓለም ኣዛሚድካ፣ ባህሉ ዓቂቡን ይዕቅብን ኣሎ ክትብል ትደፍር። ምኽንያቱ፣ ኣብ ሓዘን ኮነ ኣብ መርዓ ክተሓጋገዝን ክንቀሳቐስን ትርእዮ መንእሰይ እዩ። ንኣብነት፣ ኣብ መርዓ ዳስ ምትካል፣ ኢድ ምሕጻብ፣ መስተ ምዕዳል፣ መኣዲ ምዕዳል ወዘተ ብመንእሰያት ይዕመም። ኣብ ሓዘን ተርኢናዮ እውን ልዑል ሓዘንተኛ ናይ ምብጻሕን ምጽንናዕን ባህሊ ኣለዎ። ሓደ ንእሽቶ መንእሰይ እንዳ ኣኸለ ሓዘን ኣይበጻሕኩን፣ እንታይ ክብለኒ እዩ እናበለ ክሻቐል ክትሰምዖ እንከለኻ፣ ማሕበራዊ ግዴታታት ነቲ መንእሰይ ክሳዕ ክንደይ ከም ዘሻቐሎ ትርዳእ። ኣብ ናይ ሓዘን ኣጋጣሚ፣ እቶም ዳስ ዝተኽሉ፣ በጻሒ ዘእንግዱን ሓዘንተኛ ዘጸናንዑን እንተተዓዚብና፣ መብዛሕትኦም መንእሰያት ኮይኖም እዮም ንረኽቦም። ኣብ ነገራት ዘሎና ኣጠማምታን ገምጋምን ብመንጽር ዘሎና ንቕሓት ይምዘን። ዕቱብ ኣተሓሕዛ እንተሎና ኸኣ ዝያዳ እቲ መለክዒ ርትዓዊ ይኸውን። ነብስኻ ካብ ስምዒት ነጺልካ ምዙን ገምጋም ኣብ ነገራት ምሓዝ በቲ ዘሎካ ኣተሓሕዛ ይውሰን። ምልከታን ኣናብባን ካልኦት ሰባት ምስ ናትካ ብምውሳብ እውን ውርጹጽ ሚዛን ክውሰድ ይከኣል። ነገራት ብመንጽር ውልቅን እኩብን ምጥማት ዘለዎ ኣገዳስነት እንታይ ይመስል? ዝስዕብ ትሕዝቶና ኣብዚ ኩርናዕ ተወሰኽቲ ነጥብታት ኣልዒሉ ኣሎ። ድሌት ማቴዎስ ኣብ መስመር ኣላ። ብዓይኒ ካልኦት ምርኣይ። ብዙሓት ሰባት ንነገራት ብዓይኒ ካልኦት ናይ ምርኣይ ልምድን ዓቕምን ኣለዎም። ንሓደ ነገር ብናቶም ኩርናዕ ጠሚቶም ይትንትንዎ እሞ፣ ናይ ካልኦት ኣጠማምታ እውን ዝጸልዎም ምስ ዝኸውን፣ ብዓይኒ ኣንጻሮም ወይ መላፍንቶም ክርእይዎ ይፍትኑ። ዴል ካርነስ ዝተባህለ ውሩይ ጸሓፊ፣ ጸሓፊት ማለት ሴክሬታሪ ደልዩ ንደለይቲ ስራሕ ምልክታ ኣውጽአ። ኣማኢት ደብዳቤታት ድማ መጾ። ሓንቲ ካብተን ደብዳቤታት ግን ካብቲ ንሱ ዘውጽኦ ናይ ስራሕ ምልክታ ወጻኢ ትሕዝቶ ዝነበራ ነበረት። ከምዚ ኢላ ድማ ትጅምር፣ ሴክሬታሪ ክኾነካ ኣይበቅዕን እየ። ነዛ ምልእቲ ሓሳብ ዝረኣየ ዴል ካርነ፣ ብቕዓት ኣለኒ ትብል ኣመልካቲት እናጠለበ ስለምንታይ ኣይበቅዕን እየ ዝብል ደብዳቤ መጺእዎ ጋን ኮኖ። ፍሉይነታ ስለ ዝገረሞ ግን ምንባቡ ቀጸለ። ኣማኢት ደብዳቤታት ክመጸካ ምዃኑ ርግጸኛ እየ። ስለዚ ንኹሉ ክትከፍት ግዜ ካብ ተጥፍእ፣ ኣነ ነታ ሰታሪት ክኸፍተልካ፣ እቲ ዘየጠራጥር ድኹም መርትዖ ዘለዎ እውን እጉሕፈልካ። ብሓጺሩ ሰታሪት ክኸፍተልካ እየ ዘመልክት ዘለኹ። ብኣጠማምታኣ ዝተደነቐ ዴል ካርነ ንእለታ እዩ ደዊሉላ። ደብዳቤ ክትከፍተሉ ኣይኮነን ግን ዝደወለላ። እቲ ንነገራት ብዓይኒ ካልኦት ናይ ምጥማት ዓቕማ ስለ ዝመሰጦ እዩ ምስኡ ከስርሓ ወሲኑ። ይኹን እምበር፣ ኣብ ካልእ ስራሕ ከም ዝጀመረት ተነግሮ። ከምዚኤን ዓይነት ሰባት ግድን እዩ ኩሉ ርእሲ ዘለዎ ከስርሐን ክደሊ። ብምባል ከኣ ነታ ደብዳቤ ደንጉዩ ብምኽፋቱ ዕድለኛ ከም ዘይኮነ ዝገልጽ ክኢላ ስነ ልቦና ዴል ካርነ። ኣብዛ ዛንታ እቲ ብዓይኒ ዴል ካርነ ክትርኢ ዝኸኣለት ጓል ኣንስተይቲ ፍሉይ ዓቕሚ ከም ዘለዋ ክትንትን ንኽእል ኢና። ነገራት ብዓይኒ ካልኦት ምጥማት ግን ኩሉ ግዜ ድዩ ኣርባሒ? ኣብ ብዙሕ ናይ ሓባር ኣጋጣሚታት ወይ ጽምብላት ከም ንዕዘቦ ብዙሕ ሰብ ስለ ዘይጠዓሞ ኣይኮነን ዝድንጒ። ወላ እውን ግዜ ከለዎ ኣብቲ ከባቢ ናይቲ ጽምብል ቦታ ተዛንዩ ክዘናጋዕ ትሪኦ። ብፍላይ ኣብ ናይ መጽሓፍ መመረቕታታት ሰዓት 6 ድሕሪ ቀትሪ እንተተባሂሉ ዝበዝሕ ግዜ ሰብ ክሳብ ዝእከብ ተባሂሉ ሰዓት 7 እዩ ዝጅመር። ዝበዝሑ ካብቶም ደንጉዮም ዝመጹ ዕዱማት ከኣ ሰብ ቀልጢፉ ኣይመጽእን እዩ ኢልና እንዲና ክብሉ እዮም ዝስምዑ። ሓደ ካብቶም ሰብ ዝበሃሉ ዘለዉ ንስኻ ምዃንካ ረሲዕካ ናይ ነብስኻ ገዲፍካ ኣብ ቦታ ካልኦት ኣቲኻ ብምሕሳብ ተወሳኺ ዕንቅፋት ትኸውን። ናይ ነብስኻ ዘይትገብር፣ ኩሉ ሰብ ናይ ካልኦት ገዲፉ ነናይ ነብሱ እንተዝገብር እኳ ዝበዛሕና ኣብ ሰዓትና ምተረኸብና። ምስ እትብሎም ድማ ቀልጢፉ ዝመጽእ ዝቕጻዕ እንተኾይኑ ደኣ እንታይ ገዲስኒ ቀንፈዘው ዝበልኩ ዝብል መልሲ ትሰምዕ። እቲ ዝህብዎ ምኽንያት ቅቡል እዩ። እንተኾነ ኣብ ከምዚ ዓይነት ኣጋጣሚታት ብዓይኒ ካልኦት ክትጥምት ምፍታን ዓቕሚ ምህላው ዘይኮነ ዓቕሊ ምስኣን እዩ ዘንጸባርቕ። ኣብቲ እኩብ ውጽኢት ድማ ሃስያ ጥራይ ዘስዕብ። ብዓይኒ ካልኦት ምጥማት ናቱ ረብሓታትን ሃስያታትን ካብ ሃለዎ፣ ንነገራት ብዓይኒ ካልኦት ዘይምጥማትከ ብኸመይ ይጥመት? ሓደ መንእሰይ ኣዲኡ ስለ ዝሓመመቶ መሐከሚ ዝኾና ገንዘብ ሕርብት በሎ። ናብ ዓርኩ ደዊሉ ድማ ሽግሩ ኣካፈሎ። እቲ ዓርኩ ኣብ ኢዱ ገንዘብ ስለ ዘይነበሮ፣ ኣብ ዝፈተሸ ፈቲሹ ከምጽኣሉ ምዃኑ ኣረጋግኦ። እቲ ጉዳይ ህጹጽ ስለ ዝነበረ፣ ድሕሪ ፍርቂ ሰዓት ኣብቲ ሆስፒታል ክራኸቡ ይስምምዖም። ፍርቂ ሰዓት ሓሊፉ፣ ኣይመጸን። ተወሰኽቲ ደቓይቕ እውን ሓሊፎም፣ ኣይመጸን። ዓቕሉ ዘጽበበ መንእሰይ ደጋጊሙ ናብ ሞባይሉ ደዊሉሉ፣ ኣይተቐበሎን። ኣብ ግዜ ጸገም ዘይከውን ከሓዲ ዓርኪ! ብምባል ከኣ ድሕሪ እዛ ሕጂ ገጹ ክሪኦ ከም ዘይደሊ ንበይኑ ደምደመ። ድሕሪ ሓደ ሰዓት እቲ ዓርኩ እናላህለሀ ናብቲ ሕክምና መጸ። ኣዲኡ ሓቒፉ ኣብቲ ኣፍደገ ኮሪዶ ናይቲ ሕክምና ዝነበረ መንእሰይ ከኣ ከይተረድኦ ንኣዲኡ ጸል ኣቢሉ፣ "ርሓቕ ኣንታ ከሓዲ፣ ክርእየካ ኣይደልን እየ። ሕጂ እምበኣር ክትቀብር መጺኻ" እናበለ ክጥሕሮ ደለየ። ኣረጋጊኦም ኮፍ ምስ ኣበልዎ ኸኣ እቲ ዓርኩ ክዛረብ ጀመረ። "በጃኻ ስምዓኒ፣ ኣበይ ከም ዝጸናሕኩ ክነግረካ" ኢሉ ክመሻኾኖ ጀመረ። "ኣብ ዝጸናሕካ ጽናሕ፣ ንምንታይ ከ ሞባይልካ ዘይትቕበለኒ? ተቐቢልካ ኣይሰልጠንን እዩ ዘይትብል?" እንደገና ነደረ። "ሞባይለይ ምሳይ ኣይነበረትን፣ ሕጂ እውን ምሳይ የላን። ኣብ ኩሉ ከሊለ ገንዘብ ምስ ሰኣንኩ ሞባይለይ ሸይጠ እንሆ እተን ዘድልያኻ ገንዘብ ኣምጺኤልካ ኣለኹ" በሎ። ወዮ ምስ ደንጎዮ፣ ደሓን ድዩ ደኣ ኢሉ ክሓስብ ዘይከኣለ ዓርኩ ድማ ቀዚዙ ተረፈ። ብውልቂ ደረጃ ክንሪኦ ከለና፣ ንነገራት ብዓይኒ ካልኦት ክትርኢ ምኽኣል ኣብ ብዙሕ ውሳኔታት ስለ ዝሕግዘካ ኣዝዩ ኣገዳሲ እዩ። ሓደ ዕማም ምስ ዝወሃበካ ግን፣ ካልኦት እውን ኣይሰርሕዎን እዮም ዝኾኑ ኢልካ ዕማምካ ምውንዛፍ፣ ሃስያ ናይቲ ወትሩ ብዓይኒ ካልኦት ክትርኢ ናይ ምድላይ ልምዲ እዩ። ትከታተልዎ ዘለኹም ብሃገራዊ ማሕበር መንእሰያትን ተምሃሮን ኤርትራ እናተዳለወ ዝቐርበልኩም መደብኩም መደብ መንእሰያት እዩ። ዝኸበርኩም ተኸታተልትና፣ ኣስዒብና ኣብ ዝሓለፈ ሰሙን ብክልተ መስመር ጥራይ ናይ ገጣሚ ስምኦን ጸጋይ ኳትሮ ግጥምታት ዝሓዘት መጽሓፍ ግጥሚ ተመሪቓ ነይራ። ኣብቲ ዝተገብረ ስነ ስርዓት ምረቓ ገምጋም ዘቕረበ መለስ ንጉሰ ሒዝዎ ዘሎ ትሕዝቶ ናባኹም ክነብሎ። ገጣሚ ስምኦን ጸጋይ ኳትሮ ካብ ነዊሕ ዓመታት ኣትሒዙ ሓጸርቲ ግጥምታት እዩ ዝጽሕፍ። ሎሚ ድማ ዳርጋ እቶም ኣቐዲምና እንፈልጦም ዝነበርና ገዲፉ፣ ኣዝዮም ዝሓጸሩ ማለት ናይ ክልተ መስመር ግጥምታት ሒዙ መጺና ኣሎ። በቲ ፍሉይ ኩርናዕ ክድነቕ ዝግብኦ እዩ። ናይ ሓደ ምሉእ ግጥሚ መኣዛ ወይ መረቕ ኣብ ክልተ መስመር እዩ ዘሎ እዩ ዝብለና ዘሎ። ብሓቂ ድማ ነቲ ጠመተ ኣስተውዒሉሉ ኣሎ። መብዛሕትኡ ኣንባቢ ካብቲ ዘንበቦ ነተን ክልተ መስመር ጥራይ ብምዝካር፣ እታ ከምዚ ትብል ግጥምኻ ፈትየያ እዩ ዝብል። ክልተ መስመር ግጥሚ ኣብ ቤተ ክህነት ጉባኤ ቃና እዩ ዝበሃል። ኣብ ግጥምታት ትግርኛ እውን ከምኡ እንተዝበሃል ምመሓረ ነይሩ። ኣብ እንግሊዘኛ ኮፕሌት ይብልዎ፣ ገጣሚ ስምኦን ጸጋይ ድማ ጽምዲ ኢልዎ ኣሎ። ሓደ ካብ ቋንቋ ትግርኛ ኣብ ግጥምታት ኣድሂቡ መጽናዕቲ ዘካይድ ዘሎ ምሁር ኣቶ ፍሳሄ ሃይለ ድማ ክልመር ኢልዎ ኣሎ። ክልመር ማለት በዓል ክልተ መስመር ግጥሚ ማለት እዩ ይብል። በዚ ኮይኑ በቲ በዓል ክልተ መስመር ግጥሚ ብዙሕ ስም ረኺቡ ኣሎ። ብዝና እውን ውሩይ እዩ። ኣብ ደርፍታትና፣ ምስላታትና፣ ብሂላትናን ደሚቑ ከም ዘሎ ገጣሚ ስምኦን ጸጋይ ኣተንቢህዎ ኣሎ። ንኣብነት ኣብ ምስላታትና፣ ብሕማቕ ጓሳ ላም ትውቃዕ፣ ብሕማቕ ዳኛ ቅኑዕ ይርታዕ። መርገም ኣይበጽሕን በሪሩ፣ እንትርፎ ነይሩ ነይሩ። ኣጸቢቕና ኣይንበኣስ፣ ምስ ተዓረቕና ከይንጠዓስ፣ ወዘተ ባህ ዝብል ጉባኤ ቃና እዩ። ኣብ ያታዊ ደርፍታትና እውን ከምዚ ኣሎ። መኾምብያ ጢጡ፣ መኾምብያ ጢጡ፣ ሰብ ዶ ይዛረብ ነናቱ ቀሚጡ። ብቕድሚ ገዛና ሕለፍ ከም ደበና፣ እኖይ ክሪኣኻ ንጓለይ ክብላኻ። ወዲ ዓደይ ዕምባባ ሽብጢ፣ ውፈር እሞ ተገዘም ከብቲ። ኤሮፕናለ፣ ኤሮፕናለ፣ ኣየ ሓወይ ፍሻለ፣ ጎበዝ ደዋዘ ዓዱ ከይሓዘ፣ ወዘተ። ኣብ ቋንቋ እንግሊዘኛ እውን ኮፕሌት ዝብልዎ በዓል ክልተ መስመር ግጥምታት ሓያልን ብሉጽን ኣሎ። ኣሜሪካዊት ገጣሚት ኤሚሊ ዲከንሰን ንኣብነት፣ መዓር እንተ ደሊኹም ደድሕሪ ንህቢ በረኻ ኣይትግሹ፣ ኣብ ከብሕታት እንዳ ንጉስ ፈትሹ ትብል ግጥሚ ኣላታ። ሓደ ዘይተፈልጠ ገጣሚ ዓዲ እንግሊዝ ድማ፣ ሰይጣን እንተ ጥዕዩ ዝሓየለ ፈላሲ ምኾነ፣ ፈላሲ እንተ ተጸይቑ ዝሓየለ ሰይጣን ምኾነ ትብል ውርይቲ ግጥሚ ኣላቶ። ሕሩይ ጽምዲ ትግርኛዊ ቅኔት ስምኦን ጸጋይከ እንታይ ይመስል? እዞም ግጥምታት ስምኦን ጸጋይ ከተንብቦም ከለኻ ባህታ ዝህቡ፣ ዘሐጉሱ፣ ዘሕስቡ፣ ዘመራምሩ፣ ነገራት ብፍሉይ ዝጥምቱ፣ ካብ ገዓገልጠምን ጨርባሕባሕን ደርፍን ዘናግፉ፣ ዝዝምሩ ግጥምታት እዮም። ኳትሮ ኣብ ሓንቲ ግጥሙ፣ ወለዶ እዩ ዘጥፍእ ሕልና ምስ ጠፍአ፣ ንባራት ኢልካ ዶ ደርፊ ምስ ተሰርሐ ይብል። ብሓቂ ንሕልና፣ ንርውየት፣ ንባህታ፣ ንደስታን ዕልልታን ዝስራሕ ደርፊ ዳርጋ የለን፣ ንኻልእ እዩ ዝስራሕ ዘሎ። ሰኣን ቁሩብ በንቸሊና ብኣግኡ ክንደይ ዕምባባታት ዘይጠፍኡ። እዘን ክልተ መስመር እዚአን ቀለልቲ ይመስላ እምበር ኣብ ኣፍሪቃ ዓቢ ጉዳይ እየን። ክሊኒክ ዘይብሉ ከባቢ ሰኣን ባክትሪም ህጻናት ክለሓሱ ክትርኢ እንከለኻ ዘገርም እዩ። ገጣሚ ብክልተ መስመር ገይሩ ገሊጽዎ ኣሎ። ኣብዛ መጽሓፍ ሕሩያት ጽምዲ በቶም ሓይሊ ትዕዝብቲ ዘለዎም ክጅምር እየ። ገጣሚ ዘስተውዓለሎም ትዕዝብትታት ነቲ ግጥሚ ሓይሊ ዝሃቡ ማእለያ የብሎምን። ገለ ገለ ክንርኢ። ለሚን ለሚን ሓፊሽካ ብቕርሺ ኣየ ኣስመራ ዶልሺ። ካብተን ባህ ዝብላ መግለጺ ኣስመራ እያ። በትን ንጥሪት ሳዕሪ ተሳኢኑ፣ በዝን ቡን ክትምዕርግ ኣብ ባይታ ተበቲኑ። እዚኣ ኸኣ ናይ ናብራ ስጊንጥርነት እያ። ሰቲ ነሳኒስካ ቡን፣ እቲ ዕላል ድማ ጥሪት ሳዕሪ ስኢነን ዝብል እዩ። ጨው የብሉን መጠን ዝሓለፈ፣ ጋሕ ንምባል ዶታ ይስተይ መስተ። እዚ ሓይሊ ትዕዝብቲ እዚ ኩሉ ብመጠን ጽቡቕ እዩ፣ መጠኑ ዝሓለፈ ግን ቀታሊ እዩ የስምዕ። ካብ ጌጋ ክገልል፣ ካብ ሰብ ግልል ኢለ፣ ንሱ ኸኣ ጌጋ ኮይኑ ርእሱ ዝኸኣለ። ገጽ 4። ሓደ ሓደ እዋን ኣሎ ጽምዋ ትደልየሉ፣ ሓደ ሓደ እዋን እውን ኣሎ ካብ ሰብ ግልል ክትብል ትደልየሉ፣ ግን ኩሉ ወዮ እዩ። ኣብዛ ግጥሚ ንሰብ ከይረሓቕካዮን ከይቀረብካዮን ክትሕዞ እዩ እቲ ቅኑዕ የስምዕ። ምስ ነብስኹም ተማጎትሉ። ብሃበ ተረኽበ ምኻድ ሕደግዎ፣ ንመኸተ ጉስጢ እኳ ሕጋጋት ዘለዎ። እዚ ትዕዝብቲ እዚ ንኹሉ ሕጋጋት ከም ዘለዎ እዩ። ከምቲ ኣይፈለጥኩን ካብ ተሓታትነት ኣየድሕንን ዝበሃል፣ ንወዲ ሰብ ድሕነቱ ኣብ ፍልጠቱ ይምርኮስ። ንምናልባት ዕድል ሕደግሉ፣ ሕያዋይ ዝብኢ እውን ክህሉ ክእል እዩ። እዛ ግጥሚ እዚኣ ሕድገት ትምሕጸን እያ። ንሰብ ብሓንቲ ጌጋ ወይ ጭካነ ክትፈርዶ ኣይግባእን። ዕድል ተሂብካዮ ሕያዋይ ዝብኢ እውን ክህሉ ክእል እዩ። ገጣሚ ኩሉ ግዜ ፍትሓዊ እዩ። ንእከይ ዝኹንን ንጽቡቕ ዝውድስ ግጥማዊ ርትዒ ኣለዎ። ንኹነኔ ኣይህወኽን እዩ። ዕድል ይህብ። ካልኦት እውን ከምኡ ክኾኑ ይደሊ። ኣብቲ ናይ ስጋ ብስጋ ግርም እባ ተሓብሩ፣ ናይ ኣሕዋት እናበልኩም ጉዚ ትማቐሉ። ኣብዛ ግጥሚ እዚኣ ዘገርም ሓይሊ ትዕዝብትን ምጸትን ኣሎ። በላዕቲ ስጋ ናይ ስጋ የብሎምን፣ ኣብቲ ጉዚ ስጋ ግን ናይ ስጋ ኣለዎም። ብሓቂ ዘዛንን ዘስተንትንን ግጥምታት እዩ። ግጥሚ ቁጡብን ቴሌግራማዊ መልእኽቲ ዘለዎን ክኸውን ኣለዎ ይበሃል እዩ። መኣዛ ዘለዎ ነዊሕ ግጥሚ እውን ባህታ ይህብ እዩ። ሎሚ ኣብዛ ኩዕሶ ዓለም ሓጺርን ቁጡብን ግጥሚ መሳጢ እዩ። ብፍላይ ብገጣሚ ስምኦን ጸጋይ ቀሪቦም ዘለዉ ሓጸርቲ ግጥምታት ናይ ህይወት ፍልስፍና እዮም። ሚስጥር ህይወት ካብዞም ግጥምታት ክርከብ ይኽእል እዩ። ጥቕሳውያን ሓረጋትን ስውያ ንግግር ዘለዎም። መደብና በዞም ከነቕርበልኩም ዝጸናሕና ትሕዝቶታት ዕጉባት ክትኮኑ ሰብ ተስፋ ኢና። ኣብ ቀጻሊ ዝተፈለየ ትሕዝቶ ሒዝናልኩም ክሳብ ንቐርብ ሰናይኩም ብምትምናይ እንፍለየኩም። ምሳኹም ዝጸናሕና ድሌት ማቴዎስ፣ መለስ ንጉሰ፣ ሳሙኤል መንግስተኣብ ከምኡ እውን ናይ ቴክኒክ ሰብ ሞያ ብርሃነ መሓርን ሳሌም ገብረሂወት ብምዃን ኢና። ሰላም።